ሰላም ሰላም ሰላም፣ መርሓባ መርሓባ። ቀጺልና ብዛዕባ ቁንቁኛታት ክንመሃር ኢና። ኢድየምስ። ሰናይ ምክትታል። ዓውደ ዓመት። ዓውደ ዓመት ክንብል ከለና ሃይማኖታዊ በዓል ንምባል እዩ። ሃይማኖታዊ በዓል። Sacred festival, spiritual celebration, religious feast, faith-based holiday. ዓውደ ዓመት። ኣሜን ኢልካ ምቕባል እዩ እንተልካ፣ ኣሜን ኢልካ ምቕባል ማለት እንታይ ማለት እዩ? ንሓደ ነገር ከይሓተትካ እሺ ኢልካ ምቕባል። እዚኣ ከጥፋየ፣ ብጌጋ ጽሒፈ ኣለኹ። ንሓደ ነገር ከይሓተትካ እሺ ኢልካ ምቕባል፣ ኣሜን ኢልካ ምቕባል። To always agree without question, to be overly compliant, to be an unquestioning follower, to be a sycophant. ኣሜን ኢልካ ምቕባል። መዕረፊ ዘይብሉ ክትብል ከለኻ እንታይ እዩ ዘስምዕ? ገዛ ዘይብሉ። ገዛ ዘይብሉ። He lacks a fixed residence. He is homeless. He has no place to live. He does not have a home. መዕረፊ ዘይብሉ፣ ገዛ ዘይብሉ። ካልኣይቲ ትርጉማ ድማ መዕረፊ ዘይብሉ ክንብል ከለና፣ መዕረፊ ዘይብሉ ዕረፍቲ ትወስደሉ ቦታ ዘይብሉ ማለት እዩ። ንኣብነት ኣብ መገዲ መኪና እንዳዘወርካ ክትከይድ ከለኻ ኣላጊስካ ተዕርፈሉ ቦታ ዘይብሉ ንምባል እዩ። መዕረፊ ዘይብሉ፣ ዕረፍቲ ትወስደሉ ቦታ ዘይብሉ። No place to rest. No stopping point. No rest area available. No break spot. መዕረፊ ዘይብሉ ካልኣይ ትርጉም ማለት እዩ። እዚኣ ከይተዳናግረኩም፣ መዕረፊ ዘይብሉ፣ እዚኣ ገዛ ዘይብሉ ንምባል እያ። እታ ሓንቲ ድማ እንታይ እያ? ዕረፍቲ ትወስደሉ ቦታ ዘይብሉ ንምባል እዩ። ኣገሪሁ ወቒዑኒ ክንብል ከለና ድማ ተጻናትዩ ወቒዑኒ ማለት እዩ። ተጻናትዩ ጸኒሑ ወቒዑኒ ወይ ኣዝጊቡ ጸኒሑ ወቒዑኒ ድማ ንብል ኢና። እዚአን ኣገሪሁ ወቒዑኒ፣ ተጻናትዩ ወቒዑኒ፣ ኣዝጊቡ ጸኒሑ ወቒዑኒ። He struck me off guard. He blindsided me. He hit me unexpectedly. He caught me unaware. He hit me by surprise. ኣገሪሁ ወቒዑኒ። ማዕተብ ኣሲሩ ክትብሎ ከለኻ ንሰብ ድማ እንታይ ትርጉም እዩ ዘለዎ? ማዕተብ ኣሲሩ እንተኢልካ ክርስትያን ኮይኑ ንምባል እዩ። He embraced Christianity. He adopted the Christian faith. He turned to Christianity. He accepted Christ. ማዕተብ ኣሲሩ። ማዕተብ ዘይብሉ ክንብሎ ከለና ንሰብ ድማ እንታይ ማለት እዩ? ሃይማኖት ዘይብሉ ንምባል እዩ ዘስምዕ። ቁሩብ እዚ እንታይ ዝበሃል ክህልዎ ክእል እዩ ኣብ ጽልዋ ናይ ካልእ ሃይማኖታት ገለ፣ ግን እቲ ዝበሃል ኢና ንብል ዘለና። ማዕተብ ዘይብሉ ተልካሲ ሃይማኖት ዘይብሉ ማለት በቲ ናይ ትግርኛ ዝትርጎም እዩ እምበር፣ ከምኡ ማለት ኣይኮነን። ማዕተብ ስለ ዘይብሉ ሃይማኖት የብሉን ማለት ኣይኮነን እቲ ሰብ። ግን እቲ ኣበሃህላ እየ ዝደግሞ ዘለኹ ማለት እዩ፣ ናይ ትግርኛ ባህሊ። He is non-religious. He has no religious affiliation. He is not a follower of any faith. He is secular. ቃል ኪዳን ኣሲሮም ክትብል ከለኻ ድማ ብቓል ኣምላኽ ናይ መርዓ ኩንትራት ኣትዮም ንምባል እዩ ዘስምዕ። They got married. They became husband and wife. They exchanged vows. They entered into matrimony. ቃል ኪዳን ኣሲሮም። መዓንጥኡ ኣሲሩ ክንብል ከለና፣ ወይ ካልእ ትርጉም ድማ ምስኣ ልሕፂ ተዓጢቑ ክንብል ከለና ጥሜት ወይ ድማ ዓፀቦ ተፃዊሩ ማለት እዩ። መዓንጥኡ ኣሲሩ እዩ ደቁ ኣዕብይዎም። ልሕፂ ተዓጢቑ እዩ ደቁ ኣዕብይዎም። ጥሜት ተፃዊሩ፣ ዓፀቦ ተፃዊሩ እዩ ኣዕብይዎም ንምባል እዩ ዘስምዕ። ስለዚ መዓንጥኡ ኣሲሩ ክንብል ከለና He endured the hunger. He withstood the starvation. He held out against starvation. ልሕፂ ተዓጢቑ፣ መዓንጥኡ ኣሲሩ። መዓንጣኻ ሸጥ ኣብሎ ክትብሎ ከለኻ ንሰብ ድማ ብትብዓት ተበገስ ማለት እዩ። ብትብዓት ተበገስ፣ መዓንጣኻ ሸጥ ኣብሎ፣ ተዳሎ ትብሎ ኣለኻ ነቲ ሰብሲ፣ ብትብዓት ተዳሎ፣ ተዳሎ ክውስኸላ ኣብዚኣ፣ ተበገስ ወይ ድማ ተዳሎ። እዋ፣ ብትብዓት ተዳሎ፣ መዓንጣኻ ሸጥ ኣብሎ። You must have bravery, show confidence. Have the guts, take a stand. Embrace courage and step forward boldly. Exactly. መዓንጣኻ ሸጥ ኣብሎ። ዝኾነ ነገር ንኽትገብር፣ ማለት ክትብገስ ተዳሎ ትብሎ ኣለኻ ነቲ ሰብ፣ መዓንጣኻ ሸጥ ኣብሎ። ሕጂ ንየማን ንጸጋም ምጥማት የለን። መዓንጣኻ ሸጥ ኣብሎ። ጣጣ ዘይብሉ ክንብል ከለና ድማ ንሰብ ታይ ማለት እዩ? ጣጣ ዘይብሉ ዘይግድሶ ማለት እዩ። ዘይግድሶ፣ ግዲ ዘይብሉ ንምባል እዩ። ጣጣ ዘይብሉ። Indifferent, unconcerned, unbothered, disinterested. ጣጣ ዘይብሉ። ደም ሸቲትዎ ክንብል ከለና ድማ እንታይ እዩ ዘስምዕ? ወንጀል ክፍጽም ተሃንጥዩ ማለት እዩ። ደም ከፍስስ ተሃንዲዱ። He He seeks violence. He desires bloodshed. He wants to cause harm. He aims to shed blood. ደም ሸቲትዎ። ወላ ሞት ፈንፊንዎ ክትብል ከለኻ ድማ፣ ሞት ፈንፊንዎ እንተ ኢልካ፣ ዋላ ሞት ኣብይዎ ንምባል እዩ ዘስምዕ። ሞት ኣብይዎ። Not even death could reach him. Death passed him by. Even death refused him. Exactly. ዋላ ሞት ኣብይዎ። ዋላ ሞት ፈንፊንዎ። ዝበልዖ ተፊእዎ ክንብል ከለና ድማ እንታይ እዩ ዘስምዕ? ኣዳናጊሩ ዝወሰዶ ብሓይሊ መሊስዎ ንምባል እዩ። ዝበልዖ ተፊእዎ። His deceitful gains were reclaimed forcibly. What he stole was seized back. What he conned was forcibly returned. ብሓፂሩ ሲ በፍንጫ ኣምፂዎ ማለት እዩ። ዝበልዖ ሲ በፍንጫ መሊስዎ፣ ዝበልዖ ተፊእዎ ክትብል ከለኻ፣ ኣዳናጊሩ ዝወሰዶ ብሓይሊ ተመሊሱ ማለት እዩ። እዝጊ የኽእልካ ክትብሎ ከለኻ ንሰብ ድማ ኣምላኽ ትዕግስቲ ይሃብካ ንምባል እዩ። May God give you patience. May you be blessed with patience. May God bestow patience upon you. ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። See you in the next video.